ትራንስፈር ምስ ገበሮ፣ እዚ ወዲ እዛ ዓዲ ኸኣ ኣይፈልጠካን እየ ኢልዎ ማለት እዩ። ብዙሕ ሰብ ተሰሪሑ ገንዘብ የውፅእ ኣሎ። ኣነ ፈሊጠ ድየ ሓቂ ድየ ሓደ ኣምላኽ ጥራይ ዝፈልጦ። እንተለኩም ኣብ ኣበሲና ኣውፂኹም ናብ ንግዲ ባንኪ ወይ ደሞ ብመልክዕ ዶላር ክትሕዝዎ ይሕሸኩም። በኢትዮጵያና በኤርትራ መካከል የነበረው የስልክ መስመር መቋረጡን በዚህ ሰዓት የደረሱ መረጃ አሳይቷል። ብድምር ከዓኒ ኤርትራ ብሽዱሽተ ሜዳልያታት ትመርሖ ኣላ። ሰላም፣ ከመይ ትኾኑ ጋይስ? ካብ ፊሊን ሎማዓንቲ ካብ ዝተፈለየ ትሕዝቶ ተመሊስና ኣለና። ሓደሽቲ እንድሕር ኮንኩም ሳብስክራይብ ግበሩ፣ ናይ ወትሩ ተኸታተልቲ ኩኑ። ክሳብ መወዳእታ ምሳይ ጽንሑ። Let's go። ቺፖ ካፊሪ። ስለዚ ናይ ሎማዓንቲ ዝበዝሐ ሓበሬታታት እዩ ክህልወና። ስለዚ መጀመርያ በቲ ናይ ኢትዮጵያ ክንጅምር፣ ናይ ኣዲስ ኣበባ ዝምልከት ብዛዕባ ባንክ ኦፍ ኣቢሲኒያ ወይ ከዓ ኣቢሲኒያ ባንክ ኣብ ኣዲስ ኣበባ እንታይ ይካየድ ኣሎ ዝብል ነገር ክንርኢ ኢና ማለት እዩ። ኤርትራውያን ከምዛ ትሪእዋ ዘለኹም ኣቢሲኒያ ባንክ ንናይ ኤርትራውያን ኣካውንት ይዓፅወሎም ኣሎ። ስለዚ ሰልድና ነውፃዮ ዝብል ሓበሬታት ብብዝሒ ዝዝርጋሕ ቀንዩ ኣሎ። በዚ ከዓ ብዙሕ ሰብ ገንዘባ ተውፅእ ኣላ። ገሊኣ ናብ ናይ ካልእ ዝፈልጥዎ ሰብ ኢትዮጵያዊ ትራንስፈር ዝገብሩ ብዙሓት ኣለዉ። ገሊኦም ከዓ ጃስት የውፅዎ ጥራይ ኣለዉ ማለት እዩ። ቪድዮታት እውን ርኢ ነይረ እንዳውፅዎ ከለዉ ወይ ከዓኒ ብዙሓት ሰባት ተሰሪዖም ኣብ ውሽጢ ሓደ ክልተ መዓልቲ ብዙሕ ሰብ ገንዘቡ ከም ዘውፅኦ እዩ ዝሕበር ዘሎ ብሰሙን እዚ ማለት እዩ። ሓበሬታ በዛ ትሪእዋ ዘለኹም ቪድዮ ርእየያ ነይረ ማለት እዩ። እዚኣ ንስምዓ ንእሽተይ። ሰላም ሰላም ኤርትራውያን ኣሕዋተይ፣ ትማሊ እምበኣር ኣብ ኮመንት ሕማቕ ዘረባ ትዛረቡ ነይርኩም፣ ፈሊጥካ ኢኻ ገለ ትብሉ ነይርኩም። ኣነ ፈሊጠ ድየ ሓቂ ድየ ሓደ ኣምላኽ። ያ፣ እዛ ትሪእዋ ዘለኹም ኣቢሲኒያ ኩሉ ሰብ ተሰሪዑ፣ I don't know፣ ንኸምኡ ድዩ ኣይኮነን፣ ግን ብዙሕ ሰብ ተሰሪዑ ገንዘቡ የውፅእ ኣሎ ማለት እዩ። ጥራይ ዝፈልጦ። እንተለኩም ኣብ ኣበሲና ኣውፂኹም ናብ ንግዲ ባንኪ ወይ ደሞ ብመልክዕ ዶላር ክትሕዝዎ ይሕሸኩም። እዚ መስምዕዎ ንቐደም። ካብ ዘይተፈስወ ኣይጭኖን እዩ ገለገለ ዝበሃል ኣሎ። ኣብ ኣቢሲኒያ ገንዘብ ዘለኩም ከተውፅኦ ትኽእሉ ኢኹም። እምበኣር ከም ዝሰማዕኹሞ ኣብ ኣበሲና ዘለኩም ሰልድኹም ኣውፂኹም ናብ ካልእ ዓይነት ባንክታት ክተሰጋግርዎ ኣቐዲምና ንሕብር ኣለና ማለት እዩ። እዞም ትሪእዎም ዘለኹም ኩሎም ኤርትራውያን እንድሕር ኮይኖም ናይ ብሓቂ ዳርጋ ኩሉ ሰብ ይውፅእዎ ማለት እዩ። ነዚኣ ዘይሰምዐ ገንዘቡ ከም መልክዕ መዘከርታ ክህቦም ንኣበሲና ይኽእል እዩ ማለት እዩ። ካብዚኣ ንላዕሊ ንሕና ንዛረባ የብልናን። ደጊምና ደጋጊምና ደጊመልኩም ኣለኹ ማለት እዩ። ሕጂ እዚ ወዲ እዚ ሓሪቑ ኣሎ፣ ገለ ኮይኑ ኣሎ ማለት እዩ፣ ወይ ዝኾነ ነገር ኣጋጢምዎ ኣሎ ምስ ኣቢሲኒያ ማለት እዩ። ምኽንያቱ እቲ ሓበሬታ ካብ ኣቢሲኒያ ኣውፂኻ ናብ ካልእ ባንክ ግበሮ ዝብል ነገር እዩ ማለት እዩ። ምኽንያቱ ጥቕሚ የብሉን። ካብ ኣቢሲኒያ ኣውፂኻ ናብ ንግዲ ባንክ ጌርካዮ ሲ ጥቕሚ ዝበሃል የብሉን። ስለዚ ብመንግስቲ ኩሉ ባንክታት ኣብኡ ዘሎ ዋላ ናይ ግሊ ብመንግስቲ ስለ ዝእዘዝ ንኤርትራውያን ከም ዝግበሩ ክብል እንድሕር ኮይኑ ብሓፈሻ እዩ ክብል እምበር ንኣቢሲኒያ ጥራይ ክእዝዞ ኣይክእልን እዩ። ስለዚ እዚ ሓበሬታ እዚ ሓቂ ኣይኮነን፣ ሓሶት እዩ። I don't know ብኸመይ ይምፅእዎ፣ ዋላ ደዊለ ሓቲተ ነይረ፣ ግን ሓቅነት የብሉን ማለት እዩ። እዛ ስእሊ እውን ርእየያ ነይረ። ኣቢሲኒያ ነዚ ወረ ሰሚዖም ወይ ከዓ ብዙሕ ሰብ ካብቲ ባንክ ከውፅኦ ስለ ዝረኣዩ ኣብ ነፍሲ ወከፍ ብራንች ማለት እዩ ከምዚ ዓይነት ፅሑፍ ገይሮም፣ ክቡራት ናይ ኣቢሲኒያ ባንክ ዓማዊልና ናይ ኤርትራዊ ኣካውንት ክዕፆ እንዳተባህለ ዝውረ ዘሎ ናይ ሓሶት ወረ ምዃኑ ንገልፀልኩም ንፈቱ ኢሉ ኣሎ ማለት እዩ። ኩሉ ሰብ ከውፅኦ እንድሕር ጀሚሩ ከዓ ሓደ ነገር ክነግረኩም፣ ኩሉ ሰብ ከይዱ ከውፅኦ እንድሕር ክኢሉ እቲ ባንክ ብሓፈሻ ብናይ ሽም ምጥፋእ ስለ ከምኡ ዝገብር ዘሎ ወይ ደው ከብሎ ይኽእል እዩ። ንኩልኩም ደው ከብሎ ይኽእል እዩ። ንዘይተወሰነ እዋን ትራንስፈር ኣይንገብርና ገለ ክብልኩም ይኽእል እዮም። ስለዚ ኣብ ዘይተደለየ እንታይ ይበሃል ክትከይድ የብልካን ማለት እዩ። ወይ ከዓ ቀስ ኢልካ እንታይ ይበሃል ክትገብሮ ኣለካ፣ ቀስ ኢልካ መዓልቲ ወሲድካ ትራንስፈር ክትገብሮ ትኽእል ኢኻ ማለት እዩ። ካልእ እንታይ እዩ? ናብ ካልእ ሰብ ትራንስፈር ምግባር። ናብ ካልእ ሰብ ትራንስፈር ምግባር ሓንቲ ቪድዮ ከርእየኩም። ተቐማጦ ኣዲስ ኣበባ፣ መጠንቀቕታን ሓበሬታን ስለ ዘለኒ ብዝተኻእለኩም መንገዲ ሸር ክትገብርዋ ብትሕትና ይሓትት ማለት እዩ። ንሓደ ዓርከይ እንታይ ኣጋጢምዎ መስለኩም? ኣቢሲኒያ ባንኪ ክዕጾ እዩ ምስ ሰምዐ ብዘሎ ገንዘቡ ናብ ሓደ ኢትዮጵያዊ ወይ ተቐማጢ እዛ ዓዲ ትራንስፈር ይገብረልኩም። ትራንስፈር ምስ ገበሮ እዚ ወዲ እዛ ዓዲ ኸኣ ኣይፈልጠካን እየ ኢልዎ ማለት እዩ። ገንዘቡ በሊዕዎ ብኻልእ ኣዘራርባ። ስለዚ ኣሕዋት ብዝተኻእለኩም መንገዲ ተቐዳዲምኩም ውሳኔ ኣይትወስኑ። ዝሰማዕኩምዎ ጽጹይ ሓበሬታ ስጋዕ ዘየለ። ብዝተኻእለኩም መንገዲ ነታ ሓበሬታ እቲ ርግጸኛ ድዩ ኣይኮነን ክተረጋግጽዎ ፈትኑ። እዚኣ ክብለኩም ኢለ እየ። ናይ ኤርትራ መስመር መደወሊ ኸኣ ተዓጽዩ ኣሎ። ስለዚ ከም ትሰምዕዎ ዘለኹም እዩ። ናብ ካልእ ሰብ ትራንስፈር ምግባርካ እንታይ ጣጣ ሒዝልካ ክምጽእ ክእል ከኣኒ ተረድእዎ ማለት እዩ። ቀዳማይ ነገር ካብ ተቆራሪጹ ዝመጸካ ነገር ከም ሓበሬታ ኣይትጠቀሙሉ። ደዊልካ ተረጋግጽ ትኽእል ኢኻ ወይ ኬድኩም ከም ዝበሃል ኣሎ እሞ ናይ ብሓቂ ድዩ ኢልካ ክንዲ ተረጋግጽ ኬድካ ተሃዊኽካ ትራንስፈር ምግባር ጽቡቕ ኣይኮነን። ስለዚ ከምዚ እውን ከጋጥመካ ክእል እዩ። ኣይፈልጠካን እዩ ግድን እዩ። ንዕኡ እንድሕትቶ ኣይኮነን፣ ትራንስፈር ጌርካሉ ኢኻ፣ ስለዚ ዝሕትቶ እውን ኣይኮነን። ተኻሊኡ ተልዒልዋ ዝነበረ ብዛዕባ ቴሌኮሙኒኬሽን ዝምልከት ኣብ መንጎ ኤርትራን ኢትዮጵያን ዝነበረ ናይ መስመር ቴሌፎን ከም ዝተቋረፀ እውን ክሕብር ፀኒሑ ኣሎ። ስለዚ ብዛዕባኡ ዝምልከት እዛ ዜና እዚኣ ሰሚዐያ ነይረ፣ እዚኣ ከስማዓኩም ንእሽተይ። በዚህ ሰዓት ሰበር የተባለ መረጃ ተሰምቷል። በኢትዮጵያና በኤርትራ መካከል የነበረው የስልክ መስመር መቋረጡን በዚህ ሰዓት የደረሱ መረጃ አሳይቷል። በመቶ ሺዎች የሚቆጠሩ ኤርትራውያን በኢትዮጵያ እንደሚኖሩ ይታወቃል። ከዚህ ቀደምም የኢትዮጵያ አየር መንገድ ወደ አስመራ የሚያደርገውን በረራ አቋርጧል። ዛሬ ደግሞ ኢትዮጵያና ኤርትራ የሚገናኙበት የስልክ መስመር መቋረጡንም የወጣው መረጃ አሳይቷል። ሰበር መረጃዎችን ስለዚ እዚኣ እያ ትብል ዘላ እታ ሓበሬታ፣ ናይ ኤርትራን ኢትዮጵያን መስመር ናይ ቴሌፎን ከም ዝተቋረፀ እዩ ዝሕብር ዘሎ። እዚ ግን ኣብ ኢትዮ ቴል ጥራይ እዩ፣ ክልተ ቴሌኮሙኒኬሽን ከም ዘሎ እዩ ዝሕበር፣ ዝፍለጥ ኣብ ኢትዮጵያ ማለት እዩ። እሱ ከዓኒ ኢትዮ ቴል ከምኡውን ሳፋሪኮም። ስለዚ እታ ኢትዮ ቴል ትብል ወይ እታ ብመንግስቲ ትውነን ተዓፅያ ኣላ። ስለዚ ሳፋሪኮም ክትጥቀም ትኽእል ኢኻ ማለት እዩ። ሙሉእ ሙሉእ ኣይተዓፀወን ዘሎ። ስለዚ ተኻሊእቲ ክትጥቀም ትኽእል ኢኻ ማለት እዩ። ከም ዝመስል እቲ ሓበሬታ። እዛ ናይ ጀርመን ባንዴራ ዘይትገድፍዋ ኢኹም። እንታይ ጌራትኩም እዛ ጀርመን? ኣይናይ ሓራይ ናይ ጀርመን ኣይናይ። ኬፍ ኣለዎም። ባዕሎም ሙድ ፈጢሮም ባዕሎም ዝዘናግዑ ኣለዉ። ካልኣ መወዳእታ ከይዛረብኩሉ ክሓልፍ ዘይደሊ፣ ኣብዚ ሰሙን እዚ ኣብ ኬንያ ሻምፒዮን ብሽክለታ፣ ቅድም ብሽክለታ 2024 ይካየድ ኣሎ። ስለዚ ሃገራዊት ጋንታ ኤርትራ ከዓ ትሳተፍ ኣላ። ኣብዚ ከዓኒ ድሙቕ ዓወት እውን ተመዝግባ ኣላ ማለት እዩ። ክልተ መድረኽ ክሳብ ትማሊ ክልተ መድረኽ ተኻይዱ ኣሎ። ብድምር ከዓኒ ኤርትራ ብሽዱሽተ ሜዳልያታት ትመርሖ ኣላ ማለት እዩ ነዚ ውድድር እዚ። ትማሊ ብዝተኻየደ ደቂ ተባዕትዮ ከምኡውን ደቂ ኣንስትዮ ብሓባር ዘካየድዎ ሚክሲንግ ሪል ኣብ ዝፍለጥ ውድድር ሃገራዊት ጋንታ ኤርትራ ንሩዋንዳ ተኸቲላ ተሸላሚት ብሩር ሜዳልያ ኮይና፣ ኢትዮጵያ ከዓ ሳልሰይቲ ኮይና ተዓዊታ ማለት እዩ። ብድምር ከዓኒ ክሳብ ትማሊ ማለት እዩ ክልተ መድረኽ ብድምር ብሽዱሽተ ሜዳልያታት ኤርትራ ትመርሖ ኣላ። ስለዚ ጽቡቕ ዕድል ንሃገራዊት ጋንታ ኤርትራ። ኣብ ዝቕጽል ዝተመዝገበ ውጽኢት ከዓኒ ከቕርበልኩም እየ። ስለዚ ጋይስ ናይ ሎማዓንቲ ቪድዮ ዝመስል ነይሩ። ክሳብ ኔክስት መደብ ንራኸብ። ሰላም።